أرأست زينام دك أنستيو أمرارحا ناب قدميت نخمصا مبرتتا عيد الخبلا بريزيدنت فيدرالي سالورق زوجي قليتان كيد هنصت عبي قدب هداسه اب مززان برك مبصحو اب بوتا ترخبهم تعذبوا بعلم يحكمنا ايتا كيروس اسفل تزايد كابوتاي ابونا فرانسيس كبره بعل فاسيكا املكيتهم اب زحلفو ملختي اب غازا توكسدو كبلن بحماس تحيزهم صنف اسرائيلان كلهم كملسو تصويعهم سلام دعنا باللي زخبركم تملكتنا كاب تي في مدب قنقوا تقرنيا لتوم أرزينا كاب ساعة جميرو نابوخم كبليو مارزينا نمرحو نازريت بريهو حبيركم كتانيحي فلما هات أرزيناتات የህዳሴ ጉዟችን መሐንዲሶች እኛው ግንበኞችና ሰራተኞች እኛው የፋይናንስ ምንጮችና አስተባባሪዎች እኛው በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው። አባይ ሀብታችን ለማታውለ ያለቁንታ ግድቡ ሲጀመር የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ነበርኩና የህዝባዊ ድጋፍ አሰባሳቢ አገራዊ ግብረ ኃይልም መሪ ነበርኩኝ። በዚህ ጊዜ መጀመሪያ አካባቢ ስንጀምር የተወሰኑ መጠራጠሮች ነበሩ። ኢትዮጵያውያን ግን ከተወሰነ ጊዜ በኋላ በአባይ ጉዳይ ላይ ምንም ሳያቅማሙ ከህፃን እስከ አዋቂ ከወታደሩ እስከ ሲቪሉ ከተማረው እስከ ካልተማረው ከአርሶ አደሩ እስከ ፋብሪካ ሰራተኛው ሁሉም የተሳተፈበት ነው። የመጀመሪያው 6 7 8 ወራት የኛ ስራ የነበረው ችግሩ ምንድነው? እንዴት ተፈጠረ? እንዴት ይፈታል? በዝርዝር መገምገም ነው። ከገመገምን በኋላ ደግሞ ጠንከር ያለ ውሳኔ መወሰን ነው። ፕሮጀክቱ ስለምንፈልገው በጊዜ ማለቅ ስላለበት ልምድ ያለው ብቃት ያለው መስራት የሚችል ኃይል እናስገባ ብለን አጠቃላይ የአመራር ለውጥ በቦርድ በመብራት ኃይሉ በፕሮጀክቱ በብዙ መንገድ የአመራርና የኮንትራት ለውጦች አካሂደናል። ደቂ ኣንስትዮ ኣመራርሓ ንቅድሚት ንኽመፃ መበርትታ ዕድ ልኽብላ ፕሬዚዳንት ፌደራሊ ሳህለወርቅ ዘውዴ ገሊፀን እተን ፕሬዚዳንት ምስ ካብ ዝተፈላለያ ክልላት ዝሃገረ ተውፃፃ 180 ደቂ ኣንስትዮ ኣመራርሓን 130 ደቂ ኣንስትዮ ኣባላት ፓርላማን ተዛትየን ደቂ ኣንስትዮ ኣመራርሓ ዓርሰን ብዓርሰን ዝደጋገፋሉ መንገዲ ምሕጋዝ ከም ዘድሊ ድማ እተን ፕሬዚዳንት ኣተሓሳሲበን ኣብ ደቂ ኣንስትዮ ኣመራርሓ ዝተረኣየ ውፅኢት ዓርሰ ምትእማን ዘሐጉስ እዩ ዝበላ እተን ፕሬዚዳንት ኣብ ቀጻሊ ሕጋዊ ማሕበር ኣመራርሓ ደቂ ኣንስትዮ ምጥያሽ ጠመተ ተዋሂብዎ ክስርሐሉ ከም ዝግባእ ምግንዛበን ትካል ፕረስ ኢትዮጵያ ጸብጺቦም ፕሬዚዳንት ፌደራሊ ሳህለወርቅ ዘውዴ ምስ ዓለም ለኸ ፕሬዚዳንት ፌደሬሽን ቀይሕ መስቀልን ቀይሕ ወርሕን ኬት ፎርብስ ዘቴን ኣብ ህፁፅ ሰብኣዊ ሓገዝ ጠመተ ዘተ ምግባሮም ድማ ካብ ቤት ጽሕፈት ፕሬዚዳንት ዝረኸብናዮ ሓበሬታ የረድእ ሎማዓንቲ ምስ ዝተፈላለዩ ፓርቲታት ፖለቲካ ተዛቲና ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ ፈላማይ ዕላማና ኣብ ዝሓለፉ ዓመታት ኣብ ዝተሳለጡ ተግባራት ርእይቶታትን ወቀሳታትን ምእካብን ካልእ ድማ ንእታወት ፖሊሲ ኣድለይቲ ዝኾኑ እርማታትን መማዓራረይትን ብምፍላይ ንቅድሚት ንምቕጻል ኣብ ዘድሊ ዓይነት ምትሕብባር ንምምኽኻር እዩ ክብሉ እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘስፈርዎ ጽሑፍ ሓቢሮም
አባላት ባይቶ ከልት ህዝቢ አብ መምሕዳር ከተማ አዲስ አበባ እናተሰርሑ አብ ዝርከቡ ስራሕቲ ሕድሳት ከተማን ልምዓት ኮሪደርን ዑደት አሳሊጦም ከንቲባ መምሕዳር ከተማ አዲስ አበባ አዳነች አቤቤ ድማ ንአባላት እቲ ባይቶ ገለጻ ገይረን አብ ገለጻን ድማ ዕላማት ልምዓት ኮሪደር አዲስ አበባ ከም ሽማው ቅብት ንምግባር ከም ዝኾነ አብሪሄን እዚ ሓዱሽ ተረኽ ብዙሓነት ዝሓቆፈ ሓድነት መሰረት ዝገበረ ክኸውን ኣለዎ ክብሉ ሚኒስትር ሰላም ኣይተ ብንዋልፍ አንዱዓለም ሓቢሮም ሚኒስትር ሰላም ኣይተ ብንዋልፍ አንዱዓለም ከም ዝገለጽዎ እዚ ሓዱሽ ተረኽ ብዙሕነት ዝሓቆፈ ሕውነታውን ሓድነትን መሰረት ዝገበረ ክኸውን ኣለዎ ኢሎም ኣብ ዝሓለፈ እዋናት ኣብ ህንፀት ሃገረ መንግስቲ ተጠቕምናሎም ተረኻት ዝፈጠርዎ ፀገም ኣሎ እዩ ዝበልቶም ሚኒስትር ብፍላይ ሓድነት ማእኸል ዘይገበሩ ኣፈላላያት ዘይቕበሉን ኣፈላላያት ማእኸል ዝገበሩ ፖለቲካዊ ተረኻት ነይሮም እዮም ኢሎም ኣብ ኣዲስ ኣበባ 670,000 568 ትሕዝቶታት መሬት ዲጂታል ምግባር ከም ዝተኻለ ቢሮ ምልማዕን ምምሕዳርን መሬት ከተማ ገሊጾም ኣብቲ ዓውዲ ዝረኣዩ ጉዕዝያት ኣሰራርሓታትን ስርቅን ምክልኻል ኣብ ዝሓለፉ 6 ኣዋርሕ ስራሕቲ ሪፎርም ክስርሑ ከም ዝጸንሑ እቲ ቢሮ ሓቢሮም ሓላፊ ቢሮ ምልማዕን ምምሕዳርን መሬት ኣዲስ ኣበባ ሲሳይ ጌታቸው መረዳእታታት መሬት ዲጂታል ናይ ምግባርን ኣብ ሓደ ቦኽራ ናይ ምጽዓን ስራሕቲ ከም ዝተሰርሐ ተዛሪቦም بمسارات زي 670,568 تحسوتات مريت حدش كورت واهبوم ديجيتال مقبار كما استخالة قليتهم 27 تكالات بأونلاين قلقالوت المهاب زخل تكنولوجي بملمع دلوهم زخونون أبريهم نتكبر قبر رعد خعلو زنبرو مرخبتي راديوتات تحيزوم نابوشت هاجر بمئتاو أبى تكبر قبر رعد خعلو زنبرو مرخبتات راديوتات عودة خوينات كم تتحزو بوليس زوبا جيديو أفليت أولم أتوم زي حقاوي مرخبت راديوتات ما بقسي ويالي 5 نبرة أزازي بوليس زوبا جيديو كوماندر قرما بيانة تزاريبهم مستزي حقاوي تكبر تتحيز رما تترترتي أب تحت وتتصر بموعل قدايوم ناتساري 5 خونه بريهم بوليس مسحب رسب مودار مسروحو تمزي حقاو مرخبتات راديو نخت حزوز تجبر من قصاص عود كمز جبرو حبريتا بوليس كل الدبوب إثيوبيا يملأخت ماد زينا نقطع يحزر ما بزرزر نابن ريوم قدات كنحلف كيد هنزات عبيه قدب هداسة أب مززان بركي مبصحو أبت بوتا ترخيبهم استعذبوا بعلمو يحكمنا ايتا كيروس أسفاو تزاريبهم اتقدب ملو بملو تزازيمو أب لمعات هاقر نخوعل أب مقبار إيتوبيان تولد إيتوبيان لمود حاجزوم نخقبرو رمات أويعام قوساي قبركيدان أزراري بوملو ولو برهان قرماي عبي قدب هداسي إثيوبيا بمشت إلكتريك كاب زركبلو أطوي بتوسخي أوش تسلمان زنبرو إثيوبيان برهان نكب تحاسبو إن تسرح زلون عم مزازم برك زركب تسفى إثيوبيان زخونه قدبيو اتقدب استجمرلو مبل 13 عامت مغنات بمقبار بركت بزبلو أكلات عودة النات سالت انتخون كاب تقرأي زمتون بعلمو يحكمنا زخونو أيتا كيروس أسفاو حد يوم أيتا كيروس بحرة عودة زنبرم تعزبتي كم صعب يقالزو أباي صبوي تسرح زلو تاريخاو سرحي تسرح زلو نيتوبيا وينون حادة تمثالات حادة عوي نجر حادة نايل معات بوتا يتسرح زلو أباي مالت كمتنا مجمريا لجمرنايو صبو سرحتي تجميرو دما أمور داتا خابي بصحلو 5% خابي أربو زلو 5% تما ناي حدا عمت خابي ترفو
قدب هداسة تزازيمو قاعدو خوينون مرأي كاب زلوون باقست العلا نتشعات تورحي فرق مهايوم كم زوفي وزلعلو اي تكيروس ملا إثيوبيان كم مدنا قري زرباتات تعاقبهم سمعت بعلوانا نت قدب هداسة كوسدو كم زقبا على علوم يوم أنا من صراحة دموز لاني فرق دموزي بزي مقرات يتشعن تورحي به نمنتاي زوسين كازيلول بخابي يكون بابا يكون بيتسب يكون كم زحنيرو دحارون مويسو أباي تشيت أيو أباي كو تشيت أيو أباي كو تقنيس أيو أباي كو نحنا يكونن ناي تجرا يكونن أباي كو ناي بنشاقول ناي أسوسا خابي زلوا وزي زولا رأيتاتون نيرميام وزي مالتي دحر الرأي أيو تاي مالتيو أباي ناي أورمو ناي أمحارة ناي عفار ناي سومالي ناي حرر ناي دو أيكونن ناي كله هزو إتبعيو سلازي ناي كلن كلل ناي كل بهره سبات زلو زحازه ناي إتبعيو سلازي إتبعيو عندما بوتزغورنايو بوتزغورو كل سب طاط 10 أوز عرفولن بناي منغستن بمتحبار عندما أو درجة زي كوصخي هنزات قدب هداسة وصي دبلوماسي كم زخونه غليصوم مستزازمون كاب إثيوبيان حالفو نغوربا بتهاجرات تربحت زغبر هنزات مخانون العلوم يوم نزخونه هاجر يكون بمردع يفتح زخيل وتو حايل زلو حزي في الليل دما 13 ترباين صريحو سراح جميرو اب طقمس وعاله نيتوبيا طرح يكون نخالط هاجراتون كتقم زخيل سكع كينيا سكع جيبوتي سكع زخونه واو زخابي إثيوبيا لزور هاجرات كهز خيل حيلي تسرح زلو لزاوزني أوون كومتو قد محزي ترادنا ويدما ترادادي منجس إثيوبيا خون خالط هاجرات كسرح زجورو حزونا تراداخا أبتق مسو خوعل مقباريو زي مال الدما هفتي إثيوبيايو وتزعتو ني إثيوبياويان طرح زي خونه ني إثيوبيا طرح مبرهات زي خونس نخالط هاجراتون خم جيرو هيو كأتو زخر ربحة بتعمل صبويو حزون أتزلو ناي سلام زخونه مردا أدلائي نقص عليه خون حزي خون أو زخونه خون ندحم زراب تزي هاللي خوينو لو كان نجري خاطر مالتي أمود دأتون هنزات عبي قدب هداسة كاب خلون العلي ربح إثيوبيان كم زخونه بمجلاز تزازيمو عبلم عتكو علام مقبر إثيوبيان تولد إثيوبيان حاجة زم مقبر الجامم كوفيو كم زقبا حاتيتهم يوم السوق أو إثيوبيان وصاي خالي زه نجري يكونن بالمنا موت السرح يكونن أباي حزون كم تنور رايو كم تجمعنا كرفوس ما تخوينا إثيوبيان حزون قصنا لا أجيرنا بعقمنا نهبنا كرفوس ما يزقبا حزون نايبون مجزاء جيركا أعطوا مجاري بعطوا جيركا كرفوس أم زخيل مخنياتو ندحل السوزي جيركا خونكا كخوني يقبهم تم حد الرئاتات عن توز نجاركم تخوينا ممكن ندحر نايز عدزو إيو نايز كل اللي زي تحسبات هاللي خوينو تخكل يكونن لمنتاي ربحة إثيوبياويان عبي قدب هداسة إثيوبيا استجمرلو مبل 13 عامت مقابيت 24 كم زخبر تقاليزويو ኢትዮጵያ ህዝባ ካብ ጸልማት ንምውፃን ቁጠባዊ ዓቕማን ምዕባይን ዓሊማ በአፍሪካ ዝዓበየ ግድብ ህዳሰ ቅድሚ 13 ዓመታት 24 መጋቢት 2003 ዓ.ም ብዕሊ ምጅማራ ዝፍለጥ እዩ ህንፀት እቲ ግድብ ዝዛዘም ዘሎ ኮይኑ ሕዚ እውን ከምቲ ልሙድ ኩሎም ኢትዮጵያውያን ተሳትፎም አጠናኺሮም ክቕፅሉ ከም ዝግባውን ይግለጽ ጌታቸው ዓለሙ ብዚ ጉዳይ ዝርዝር ሒዙሎም ኢትዮጵያ ህዝባ ካብ ጸልማት ንምውፃን ቁጠባዊ ዓቕማ ንምምዕባልን ዓሊማ ኣብ አፍሪካ ዝዓበየ ግድብ ህዳሰ ቅድሚ 13 ዓመታት 24 መጋቢት 2003 ዓ.ም ብዕሊ ምጅማራ ዝዝከር እዩ 24 መጋቢት 2003 ዓ.ም ኣብ ጉባ ተረኺቦም ሰረት እምንኹርናዕ ዘንበሩ ነበር ቀዳማይ ሚኒስትር መለስ ዜናዊ ኢትዮጵያ ህንፀት ግድብ ትጅምር ብናይ ባዕላ ቁጠባዊ ሃፍቲ ብናይ ባዕላ ሰሙያን ሓሳብን ምዃኑ ምዝራቦም ዝዝከር እዩ ኢትዮጵያ ንዘመናት ዝሓለመት ሕልማም ኣብ ጉባ ጋህዲ ኮይኑ እዩ እዚ ግድብ ኣብ ምዝዛም ዝርከብ ዘሎ ኮይኑ ኩሉ ኢትዮጵያዊ ከም ወትሩ ተሳትፎኡ ንኸጠናኽር ኣብ አሜሪካ አምባሳደር ኢትዮጵያ ኢንጂነር ስለሺ በቀለም ጸዊዖም የግሉ ሴክተርና መንግስት እያንዳንዱ ዜጋና በውጭ የምትገኙ ኢትዮጵያውያንና ትውልደ ኢትዮጵያውያን
ውልቀ ሴክተራትን መንግስትን ሕድሕድ ኣብ ወጻእ ትርከቡ ኢትዮጵያውያንን ትውልደ ኢትዮጵያውያንን ኣብ መወዳእታ ምዕራፍ ንዝርከብ ዓብይ ግድብና ከምቲ ልሙድ ብውልቀ ይኹን ብሓባር ብጽሒትና ብዝተለመደ ኢትዮጵያዊ ሓቦና ንኽንዋጻእ ሓደራ ይብል። ኣብዚ ዓመት እውን ንህንጸት ግድብ ኣስተዋጽኦ ንምግባር ናይ መወዳእታ ዓመት ብምዃኑ ነቲ ግድብ ብዝተዳለወ መሐገዚ መንገድታት ድጋፍኩም ብምግባር ኩላትና ሓቢርና ንክንዛዝሞ ይሓትት። ኢትዮጵያ ኣብ ሩባ ኣባይ ግድብ ብምህናጽ ማይ ኣባይ ናብ ቁጠባዊ ልምዓት ንምልዋጥ ካብ 1922 ኣቆጻጽሪ ኣውሮፓ ጀሚራ ብርክት ዝበሉ ጻዕርታት እኳ ተገበረት ብናይ ባዕላ ቁጠባዊ ዓቕሚ ምስራሕ ብዘይምኽኣላ ግብራዊ ምግባር ኣይከኣለትን ነይራ። 24 መጋቢት 2003 ዓ.ም ግን እዚ ንነዊሕ እዋን እንዳወጠነቶ ዘየሳኽዐቶ ትልማም ፖለቲካዊ ሽርሕን ጉርሕን ታሕተወት ተፋሰስ ሃገራት ተጻዊራ ብናይ ባዕላ ዓቕሚ ሩባ ኣባይ ካብ ደርፊን ቃላዊ ሓሳባትን ኣልዒላ ህዝቢ ኢትዮጵያ ቁጠባዊ ረብሓ ዝረኽበሉ ንክኸውን ህንጸት ትግድብ ብዕልያ ጀሚራ። ኣብ ምዝዛም ትግድብ ባህጊ ኢትዮጵያውያን ሕዚ እውን ዝለዓለ ምዃኑ ገለ ኢትዮጵያውያን ሓሳቦምን ተሓጓሶምን ይገልጹ። የሆነ ውስጤ ወላሂ ኣብቲ እዋን ኣጋጣሚ ብዙሕ ማይ ኣይነበሩን እንተኾነ ግን ዑደት ከሳልጥ ከለኹ ዝፈጠረለይ ተሓጓስ ልዑል ነይሩ። ዋላ ብዙሕ ማይ ኣይንበሮ ሽዑ ዝነበረ ምንቅስቓስ ሰብ ሞያ ክሬናትን ማሽናትን ክርኢ ከለኹ ኣብቲ እዋን ኣቦ ሓደ ቆልዓ እየ ነይረ። ሽዑ ከባቢ ምስ ወለድኹ እየ ኸይደ ሽዑ ምሳይ ንዝጎብነዩ ልዕሊ ንዑመር ወደይ ሙላደይ ንዝግድብ ኣብዚ ምርኣይ ሕጉስንዩ ኢለዩ። የኢትዮጵያ የህዳሴ ግድብ ሀገራዊ ግድብ ነው። ግድብ ህዳሴ ኢትዮጵያ ሀገራዊ ግድብ እዩ። ፖለቲካዊ ትካል ኣይኮነን፣ ጉዳይ ስርዓት እውን ኣይኮነን፣ ሃገራዊ እዩ። ንሃገሩ ዝፈቱ ህዝበይ ይብላዕ ይጠቐም ዝብል ኣብዚ ማዕበለ ሃገራት ዝነብር ኩሉ ሃገሩ ኢትዮጵያ እውን ከምኡ ክትምዕብል ዝደሊ እንተኮይኑ ዝኣቕሙ ካብ $1 ጀሚሩ ከደግፍ ይግባእ። ይህ መሰረታዊ የሆነና ቀጣይ የሆነ እዚ መሰረታውን ዘላቕን ዝኾነ ንሕና እኳ እንተሓሊፍና ዝቕፅል ትውልዲ ክጥቀመሉ ዝኽእል ፕሮጀክት ደው ኣይነብሎን ኢልና ብብዙሕ ፀገማት ሓሊፍና ኣብ ዝበፅሕና ኢና። ሕዚ እውን ነዚ ሓሳብ ካብ ቀደም ጀሚሮም ሒዞም ክሳብ ሕዚ ቀዳማይ፣ ካልኣይ፣ ሳልሳይን ራብዓይን ምልኢት ማይ ግድብ ህዳሴ ዝበፅሐሉ ብርኪ ዘዕግብ ብምዃኑ ድሕሪ ሕዚ ናብትን ናብዝን ከይበልና ተሓባቢርና ነዚ ግድብ ዛዚምና ኩላትና ብሓባር ሪቫን ንቆርፀሉ መዓልቲ ንምብፃሕ ክንቃለስ ኣለና። እቲ ግድብ ተሃኒፁን ትዛዘም ዝሕዞ መጠን ማይ 74 ቢልዮን ሜትሪ ኪዩብ ከም ዝኸውን ትፅቢት ዝግበር ኮይኑ ዝሕዞ ስፍሓት መሬት ድማ 1875 ካሬ ሜትሮ ከም ዝኸውን ይግለጽ። እቲ ግድብ ታሕተወት ተፋሰስ ሃገራት ሕቶ ዝለዓለሉ ኮይኑ ኢትዮጵያ ኣብ ናይ ባዕላ መሬት ሃኒፃ እናዛዘመቶን ዘላ ግድብ ብዙሕ ተመክሮ ከም ዝረኸበትሉ ኣባል ተደራደርቲ ጉጅለ እቲ ግድብ ዶክተር በለጠ ብርሃኑ ሓቢሮም ወሰን ተሻጋሪ ውሃዎች ምን አይነት ነው የሚተዳደሩበት መርሆ የሚለው ነገር ዶብ ተሳገርቲ ማያት ብምንታይ ዓይነት መርሆ እዮም ዝመሓደሩ ዝብል ብመንጽር ሕጊ ብመንጽር ምህንድስና ማይን ቴክኒክን ብግልጽ ምርዳእ ዝከኣለሉ ዓቕሚ ተፈጢሩ እዩ። ግድብ ህዳሴ በምህላው ምኽንያት ካልኣይ ኢትዮጵያ ብኸመይ ክትቀርብ ከም ዘለዋ ብፍላይ ከም ላዕለወይቲ ተፋሰስ ምስቲ ምዃና ማይ ወሃቢት እያ። ስለዚ ማይ ወሃቢት ሃገር ብኸመይ እያ ምስ ማይ ተቐበልቲ ሃገራት ክትደራደር ዘለዋ መሰላ ክትኽብር ዘለዋ ዝብል እኹል ልምዲ ዝተወሰደሉ ኸይዲ እዩ ምባል ይከኣል። ከም ሃገር እውን ኣብ ጉዳይ ዶብ ተሳጋሪ ማይ ከመይ ክትደራደር ከም ዘለዋ ኣበየኑ እዋን ነገራት ክብ ምባል ከም ዘለዋ ኣበየናይ እዋን ከ ኣዝሕል ምባል ከም ዘለዋ እቲ ድርድር ምስ ኣየናይ ፖለቲካ ከም ዝራኸብ ምፍላይ ዝተኻኣለሉ ኸይዲ እዩ። መንግስቲ ኢትዮጵያ እዚ ሃገር ካብ ድኽነት ንምውፃእ ካብ ዝፍጽሞም ሓያሎ ተግባራት እቲ ቀንዲ ህንጸት ዓብዪ ግድብ ህዳሴ ኢትዮጵያ እዩ። ግልሪቱ ወሃብቲ ዓብዪ ግድብ ህዳሴ ኢትዮጵያ ካብ ኩናት ዓድዋ ቀፂሉ መላእ ኢትዮጵያውያን ሓድነቶምን ምትሕብባሮምን ዝረኣይሉ ፕሮጀክት ምዃኑ ይጠቕሱ። ብምዃኑ ድማ ሕዚ እውን እቲ ኣብ ምዝዛም ዝርከብ ህንጸት ግድብ ንኽዛዘም ኩሉ ኢትዮጵያዊ ተሳትፎኡ ኣጠናኺሩ ንክቕፅል ኩሉ ዝስማዕምዐሉ ሓሳብ እዩ። ሕርሻ ክልል ትግራይ በክላስተር ንኽምራሕ ምድለዋት ይግበሩ ምህላዎም ቢሮ ሕርሻ ክልል ትግራይ ኣፍሊጦም። ንሕርሻ ክራማት 2016-17 ዓ.ም ዝውዕል እኹል ዘበናዊ ድቑዒ ናብቲ ክልል ምእታው እውን ተሓቢሩሎም። ኣባል ደመቀ ተወሳኸሎም። ሕርሻ ክልል ትግራይ በክላስተር መፍርያይ ሓረስቶት ንምምራሕ ዘኽእሉ ምድለዋት ይግበሩ ምህላዎም ቢሮ ሕርሻ እቲ ክልል ኣፍሊጡ። ፍርያይነት ሕርሻ ክልል ትግራይ ንምድንፋዕ ኣብ ዝመጽእ ክራማት ንጥፈታት ሕርሻ ብክላስተር ንምልማዕ ተሓሳቢ ዝገበረ ስልጠናታት ይወሃብ ምህላው ተገሊጹ። ኣብ ምድላው ክራማት ክረምቲ መፍርያይነት ዝምልከት ኣብዚ ሕዚ ሰዓት ጽቡቕ ምድላው ኣለና ንሕና ከም ክልል መብዛሕትኡ ናይ ሕርሻ ንጥፈታትና ኣብ ክረምቲ ዝኸውን ክመሓ ዝበሃል መሰረት ዝገበረ እዩ። ክመሓ ማለት ክላስተር መፍረይቲ ሓረስቶት መሰረት ጌርና ክላስተር ቤዝድ ዝኾነ ፕሮዳክሽን
ወይ ከአግሪካልቸር ከመርሕና ተሐሳብ ግራን መርሕ ዘለና በዚ ደረጃ እዚ ኦሪንቴሽን ንጋበራልና ምስ ሕብረተሰብ ወሪድና ስልጣናቱን ይወሃባሉ ብፍላይ ምስ ኤቲአይ ኮይና ማለት እዩ አግሪካልቸር ትራንስፎርሜሽን ኢንስቲትዩት በሓቢርና ሰራሓሎ ካብና ከይተፈለየ በበጀት እውን ብኻሊኡ እናደገፈና ማለት እዩ ስለዚ እቲ ናይ ክላስተር መሰረት ዝገበረ ናይ ኣላማምዓ ሜላ ተጠቂምና ክንሰርሕ ስልጣናት እናተዋሃበሉ ሓገዝ እናተዋሃበሉ ካብ ቴክኖሎጂ ማለት እዩ ካብ ትራክተር ሓገዝ ጀሚሩ ክሳብተን ዘድልያ መዳበርያታት ካሊ ማለት እዩ ሚኒስተር ሕርሻ እታወታት ሕርሻ ብእዋኑ ኣብ ምቕራብ ዝናድ ስራሕትታት እናወገነ ከም ዝርከብ ዝተሓበረ እንትኸውን ንዘመነ ምህርቲ 2016-17 ዓ.ም ዝውዕል እኹል መዳበርያ ናብቲ ክልል ምእታው ተገሊጹ ካሊ ሚኒስትር ሕርሻ ኣብዚ ለብዘበን ናይ ኢንፑት ቀረብ ዝምልከት ብጣዕሚ ጽቡቕ ስራሕ ዝሰርሖ ነገር ኣሎ ቀደም ክብል ይፍለጥ ማለት እዩ በዓመቱ ኣብ ሰነ ከባቢ ዝግዛእ ነይሩ መጋቢት ጉንበት ሰነ ከባቢ ግዛእ እሞ ዘንጊዕ ኣቱ መዳበርያ ነቲ ሓረስታይ ብእዋኑ ዘይምብፃሕ ኩነታት ይፍጠር ነይሩ እዩ ለብዘበን ግን ብፉሊ ኢንተርቬንሽን ሚኒስትር ኦፍ አግሪካልቸር ጽቡቕ ቀረባ ኣቕሪቡሎ ቀዲሙ ናትና ናይ ክልልና ብፅሒት እውን ብርክት ዝበለ መዳበርያ ኣቲና ኣሎ ሕዚ እውን ኣተወይ ዘሎ ማለት እዩ ስለዚ ሆፕፉሊ ቅድሚቲ ናይ ክረምቲ ስራሕትና ኦን ምዃኑ ጅማሩ ሙሉእ መዳበርያ ወይ ከዓ ሙሉእ ዕጥቅስ እውን ኣለና ሓስብ ዘለና በመዳበርያ ወገን ጽገም ክሉ ናይ ለና ሓስብና ብዝሕ ሰዓት ሚኒስትር ሕርሻ እውን ጽቡቕ ሓገዝ ገይሩ ብዝመዳይ ማለት እዩ ዝግበአና ኮታ በቲ ዲማንድና መሰረት መፅሉ ኩነታት ኣሎ እዩ ብርክት ዝበለ መሬት ሓረስታይ ብትራክተር ክሕረሰሉ ዝኽእል ኩነታት እናተፈጠረ ከም ዝርከብ እውን ተሓቢሩ እዩ ኣብ ዝሓለፈ እዋን ብግዜያዊ ምሕዳር ትግራይ ናብ ከባቢ ሩዓ ዝኾና ትራክተራት ተገዚኡ ነይረ መንግስትን ህዝብን ኦሮሚያ እውን 30 ዝኾና ትራክተራት ሓጊዝና እዩ ሕዚ ዚአን ነቲ ሉብሪካንትን ነቲ ፊሉን ዝኸውን ኦፕሬሽናል ኮስት እውን ዘውፅእ መንገዲ ነቲ ሓረስታይ ግን ኣብቲ ከባቢ ዘሎ ናይ ትራክተር ኮስት እውን ሚኒማይዝ ብዝገብር መንገዲ ንስራሕለን ኢልና ኣውትሶርስ ተገይረን ብሕርሻ ህይወት ሕርሻ ሓረስታይ ዝድገፈሉ መንገዲ ፈጢርና ኢና ካብ ዝሓሊፉ እውን ኤቲአይ ወይ ከዓኒ አግሪካልቸር ትራንስፎርሜሽን ኢንስቲትዩት እውን እተን ብክላስተር ወዲና ንልምዕ ዘለና እሱ ስለ ዝተባብዑ እውን ክላስተር ክለምዕ ኣለዎ ስለ ዝበሃል ኣብኣተን ካብ ምሕራስ ጀሚሩ ትራክተር ነፃ ማለት እዩ ነፃ ዘይኮነ ነፃ ማለት ነቲ ሓረስታይ ነፃ ነቶም ዝሰርሑ ኣካላት ግን ይኽፈሎም ብመን ይኽፈሎም ብኤቲአይ ማለት እዩ በዚ ቢልና ብርክት ዝበለ ገራሁ ብትራክተራት ክሓረስ ጌርና ኢና ብትራክተር ምሕራስ ከዓኒ ንብዙሕ ነገር ረብሓ ኣለዎ ትማኡ ዘለዉ ባክተሪያታት ክገላወጡ ክወፁን ክቕንሱን ፖፑሌሽን ክቕንስ ዝገብር ስለ ዝኾነ ነቲ ናይ መሬት ልሙዕነት እውን ብዝግባእ ዝተሓረሰ መሬት ናይ ባዕሉ ኮንትሪቢሽን ኣለዎ ኣብቲ ፕሮዳክሽን ምውሳኽ እሞ እዚ ተሓሳብ ተገይሩ እናተሰርሐ ፀኒሑ እሞ ኣብዚ መዳይ ንሰርሓልና ኢና ተን ዘለዋ ናብ ኢድ ዘለዋ ትራክተራት እናስራሕና ንርከብ ኣብ ኢድ ዘሎ መካናይዜሽን ኩሉ ንሰርሐሉ ኣለና ናይ ሞተር ማያት እውን ቅድም ክብል ካብ ፌደራል ተሓጊዝና ኢና ፌደራል መንግስቲ ናብ ከባቢ 300 ዝኾና ናይ ሞተር ማይ መስሓቢ ሞተራት እውን ሓጊዝና እዩ ምርፁ ዘርኢ ብምድላው ሓረስታይ ብእዋኑ ክረኽበሉ ዝኽእል ስራሕትታት እናተወገኑ ምዃኖም ተሓቢሩ ዜና ዕዳጋ ነዳዲ ብኩለን ባንክታት ከም ዝጅመር ተሓቢሮም በዓል መዚ ነዳድን ኢነርጂን ኣብ ዝተወሰነ ኣማራፅታት ክፍሊት ዝነበረ ዕዳጋ ነዳዲ ኣብ ቀጻሊ ብኩለን ባንክታት ከም ዝጅመረ ፍሊጦም ዳይሬክተር ኮሙኒኬሽን በዓል መዚ በቀለች ኩማ ምስ ዕዳጋ ነዳዲ ዝዛመድ ካብ ዓማዊልን ካልኦት ባንክታትን ዝለዓሉ ቅርታታት ንምፍታሕ እቲ ግልጋሎት ንምስፋሕ ኣድላይ እዩ ኢለን بمسارات زي ببنك نقدي إثيوبيا بنك حبر السراح أوروميان تيليبرن زتكبر زنبرة عداقة ندادي ديجيتال أمارة استات قفليت بمسفح كالأوتو سختي بنكتات نخصاتفو كجبر يخبلا قليتن اتي السرارحة تقبارو مقبارو بزعم أمارة استات قلقالوت نخركب زاخلي يولان اتي السرارحة نمجمر رأي اردالوهم زلو بمقلات اتي سرعاتها بقربا اوان تزازيمونا بتقبار كمزتو عرقا قلتن زينو طيب أبونا فرانسيس أزوار كينات سلام